كمي تمسيو زي خبركم تعزبتي نلومي مشات استدالوه زينا انهم ايلوم ኣብ ኢጣልያ ዝርከባ ኤርትራውያን ኮማትን ሃገራውያን ማሕበራትን ናብ ከተማ ቦሎኛ ንጥፈታትን ገምጊመን ብኽብርታት ስራሕ ዝተመልመሉ መንእስያትን ምፍራይ ኣካላት መንግስትን ሕብረተሰብን ተረኦም ክሕይሉ መዘኻኸሪ ቀሪቦም ነበርቲ ከተማ ዓሰብ ጥሙር መደባት መኸተን ምዕዋት ብዝሓየለ ክሰርሑ ምዃኖም ኣረጋጊፆም በዓል ትንሳኤ ብደረጃ ሃገር ኣብ ከተማ ከረን ብዝተፈላለየ ባህላዊ መሰናድኦታት ብድምቀት ተኸቢሮም ኣብቲ ብኣገልግሎት ቴሌቭዥን ኤርትራ ድምፂ ሓፋሽን ሬድዮ ኑማን ብቐጥታ ዝተፈነወ መደብ ኣመሓዳሪ ዞባ ዓንሰባ ኣቶ ገርግስ ግርማይ ኣብ ዘስምዑ ቃል ንመላእ ህዝቢ ኤርትራን ሓይልታት ምክልኻሉን ርሑስ በዓል ድሕሪ ምምናይ ኣብ ምምፃእ ናጽነት ምኽባር ልኡላውነትን መደባት ልምዓትን ተኣምር ሰሪሑ ደቡቕ ዓመታት ዘመዝግብ ሓድነት ህዝቢ ኤርትራ ኣብ መጻኢ እውን ንኹሉ ተጻብኦታት ሰጊሩ ራእይ ሃገር ከም ዘስምር ዘጠራጠር ከም ዘየለ ገሊፆም ኣመሓዳሪ ከተማ ከረን ኣቶ ተኪአ ቀለታ ብወገኑ ህዝቢ ኤርትራ ንሃገራውን ሃይማኖታውን በዓላትን ኣጋጣሚታትን ከም መግለፂ ስኒቱን ሓድነቱን ከም ዝርኦ እዚ ባህሊ እዚ ከምቲ ዝግባእ ናብ ወለዶታት ንምስግጋሩን ንምስራጹን ድማ ነፍሲ ወከፍ ዜጋ እጃሙ ከበርክታ ዘኻኺሮም ኣቶ ተኪያ ስዒቡ ሃገር ንምህናፅ ተታሒዙ ዘሎ መደባት ንምዕዋት ኣበርክቶ ዜጋታት መሊሱ ክሕይል ብምልባው ማዕከናት ዜና ሃገርና ክብርታት ሕብረተሰብና ኣብ ምስራፅ ጥራይ ከይተሓፅረ ከም ልሳንን መድረኽ ምብሃሃልን ህዝቢ ኤርትራ ኣብ ውሽጥን ኣብ ወፃእን ኮይኑ ንዝህቦ ዘሎ ኣገልግሎት ብስም ህዝብን ምምሕዳርና መስጊኖም እቲ በዓል ጉጅለ ባህሊ ዞባ ዓንሰባን ካብ ኣስመራ ዝኸደት ጉጅለ ባህልን ብዘቕረብኦ ባህላዊ መደባት ደሚቑ ነይሮም ኣብ ኢጣልያ ዝርከባ ኤርትራውያን ኮማትን ሃገራውያን ማሕበራትን ኣብ ከተማ ቦሎኛ ኣብ ዘቃንዖ ኣኺባ ንጥፈታትን ብምግምጋም ናይ መጻኢ መደባትን ከም ዝሰኣላ ካብቲ ቦታ ዝበፅሓና ሓበሬታ ኣመልኪቶም ኣምባሳደር ኤርትራ ኣብ ኢጣልያ ኣቶ ዘመደ ተኽለ ኣብቲ ኣኺባ ተረኺቡ ኣብ ዘስምዖ ቃል ኤርትራ ባይታ ወፍሪ ንምግባራ ቀዳሞት ተጠቀምቲ ናይዚ ድማ ዜጋታት ንክኾኑ መንግስቲ ኣበርቲዑ ይሰርሕ ከም ዘሎ ብምጥቃስ ኣብ ዝተፈላለዩ ጽላታት ንዘሎ ዕድላት ወፍሪ ኣመልኪቱ ንተሳተፍቲ ሰፊሕ መብርሂ ሂቦም ቆንስል ኤርትራ ሚላኖ ኣቶ ርእሶም ገብረ ገርጊስ ብጊዱ ኣባላት ናይተን ማሕበረ ኮማትን ሃገራውያን ማሕበራትን ኣብ ንጥፈታቶም ብዛዕባ ዘጋጥሞም ብድሆታትን ኣገባብ ኣፈታትሕኦን ምስ ተሳተፍቲ ብሰፊሑ ዘትዮም ተሳተፍቲ ብወገኖም ኣንጻር ኤርትራ ዝፈሓሱ ተንኮላት ንምፍሻል በቲ ሓደ ተኻፈልቲ ጸጋታት ሃገሮም ንክኾኑ ድማ በቲ ካልእ ብዝሓየለ ክነጥፉ ምዃኖም ኣረጋጊፆም ባህላ ዓያይነት ናብ መንእሰይ ወለዶ ብምስራጽ ብኽብርታት ስራሕ ዝተመልመሉን ኣብ መደባት ልምዓት ቀላሲ ተራ ዝፃወትን መንእሰያት ንምፍራይ ኩሎም ኣካላት መንግስትን ሕብረተሰብን ተረኦም ክሕይሉ መዘኻኸሪ ቀሪቦም ኣብቲ ብምኽንያት ሓደ ጉንቦት ኣህጉራዊ መዓልቲ ሰራሕተኛታት ኣብ ከተማ ባሮንቶ ዝተኻየደ ኣኺባ ኣካያዲ ስራሕ ምምሕዳር ዞባ ዓንሰባ يقريتا أكيد سرح زوبا قاش باركا آتو عمر محمد أبز اسمع قال تبتي حزل درجة معبالة سالا معري ستافي زيقاتاتن بهلا عياينتن كم تتأريا بمتكاس نزو خبري ناب ولدتات نمتحللاف قدام النت واهيبو كسر حلو كم زقبا اسمير اللهم حلافيج أنفرها كوسي أبتو زوبا آتو عبدو صالح بوغنو زوبا قاش باركا مزلو تفتراو تسقاتاتن تواريدو زلو تحت أرطن بايتا نسفح عدلات شغلات كوين كم زلو بمحبار نزل بلعول ونن توفاينتن تبتحي زلو درجان مدرع بحل سراح آب من اسيات نمسرات كلهم أكلات من قستن حبرة سبن آب قولنها كوسي دوكو بلتصوعهم صحافه هجدف آب زوبا قاش باركا آتو رزنا آدوناي بجيدو سراح كاب كند متكلات هزبا وقنبار بمخانو ناب متى ولدتات نمسراتو كسر حلو متنحون يقتصل كم زلون بمملكات اتو قنبار آب تزوبا نزلو ناي سراح عدلات آب ربح حفاش نموعالن
ባህላ ዓያይነት ንምኽስኳስን ኣብ ዝካየድ ጻዕሪ ኣበርቲዑ ክሰርሕ ምዃኑ ኣረጋጊጾም ነበርቲ ከተማ ዓሰብ ዝካየድ ዘሎ ጥሙር መደባት መኸተ ንምዕዋት ብዝለዓለ ውዳበ ክሰርሑ ምዃኖም ምስ ኣመሓዳሪ ከተማኦም ኣቶ ብርሃነ እያሱ ኣብ ዘካየድዎ ርክብ ኣረጋጊጾም ኣቶ ብርሃነ ምምሕዳር ከተማ ዓሰብ ኣብ ቀዳማይ 40 ዓመት 2013 ዘካየዶም ስራሓትን ዝነበሮም ብልጫታትን ድኽመታትን ብሰፊሕ ድሕሪ ምብራህ ህዝቢ ኣብ ኩሎም ዝተዓሙ መደባት ንዘርኣዮ ስታፍየ ብምምጓስ ብዝለዓለ ክቕፅሎ ዘለዎ እምነት ገሊጾም ብቐንዱ ብሰንኪ እርጋን ሻምብቆታት ንዝኽሰት ናይ ማይ ፀገም ንምፍታሕ ፃዕርታት ይካየድ ምህላው ብምምልካት ድማ ህዝቢ ንዝረኽቦ ማይ ብውሕሉል ኣገባብ ክጥቀም ብምዝኽኻር ናይ መጻኢ መደባት ምምሕዳር ከተማ ዓሰብ ብዝርዝር ሓቢሮም ተሳተፍቲ ብወገኖም ውሕስነት ምግቢ ንምርግጋጽ ጻዕሮም ከዛይዱ ምዃኖም ብምግላጽ ተበላሺ ዘሎ ናይ ጎደና መብራህቲ ክዕረ ፀገም ስተማይ ዘላቒ ፍታሕ ክናደየሉ ዝብሉን ካልኦትን ርእቶታት ኣቕሪቦም ኣብ ከተማ ኣስመራ ዝርከብ ማእከል ፊዚዮተራፒ ዕለታዊ ክሳብ 250 ቀወምቲ ተገልገልቲ ኣለዎም ካብ ተገልገልቲ እቶም ኣስታት 98 ሚእታዊት ጽቡቕ ምምሕያሽ ከም ዘርእዩ ድማ እዩ ዝገልጽ ያሲን ሳልሕ ንዘዳለወ ጸብጻብ ሓይሎም በረኸ ኣቕርቦ እዩ ኣብ ማእከል ፊዚዮተራፒ ኣስመራ ካብ ዝእንገዱ ሕሙማት እቶም ኣስታት 98 ሚእታዊት ጽቡቕ ምምሕያሽ ከም ዘርእዩ ዳይሬክተር ናይቲ ትካል ዶክተር ብርሃነ ሓያሉ ገሊጹ ምስ ኤሪና ብዘካየዱ ቃል ምሕትት ዶክተር ብርሃነ እቲ ማእከል ካብ 1997 ኣብ ትሕቲ ሚኒስትሪ ጥዕና ከም ጨንፈር ብምጥርናፍ ይሰርሕ ከም ዘሎ ብምሕባር ኣብ ትካላት ጥዕና ሙሉእ ምርመራ ብምግባር ንዝለኣኽ ናይ ምልማስ ናይ ዓንዲ ሕቖ ናይ ክሳድን መሰንገለን ፀገማትን ቃንዛን ንዘለዎ ዜጋ ኣብ ምፍዋስ ከም ዝነጥፍ ኣብሪሆ ዶክተር ብርሃነ ኣስዒቡ ንሕሙም ከከም ሕማሙ ዝፍውሰሉ ዘመናዊ መሳርሒታት ከም ዘለዎም ብምጥቃስ ናብቲ ማእከል ዝመፁ ተገልገልቲ ንዝወሃቦም ምኽርን ዝግበረሎም ክንክንን ስለ ዝትግብሩ ሮይ ምምሕያሽ ከም ዘምፅኡ ገሊጹ ብፍላይ ነቲ ንዕፅምቲ ንመላግቦ ንጭዋዳታት ንመትንታት ድምልከት ኩሉ ናብዚ ይመፅእ ብፍላይ ካልእ ክመፁ ከሎ ካብ ዝኾነ ሕሙም ተኺሉ ኣይንቕበልና ንሕና ሓኪም ሪፈር ክብሎ ኣለዎ ኩሉ ወዲኡ ዘድልዮናቱ ነፀርታ ክህበና ኣለዎ ማእከል ፊዚዮተራፒ ኣስመራ ንኹሉ ክሊ ዕድመ ኣገልግሎት ከም ዝህብን ካብ ዝተፈላለየ ከባቢታት ሃገር ንዝመፁ ዜጋታት ርሑቕ ከም ዝኾነን ብምምልካት ድማ ንዝያዳ ዕብየትን ምዕባልን ናይቲ ትካል ብዝካየድ ዘሎ ፃዕሪ ኣብ መጻኢ ሃይድሮትራፕን ካልእን ንምትእትታው መደብ ከም ዘሎ ኣረድዮ እቲ ዘለና መሳርሒታት በብእዋኑ ኣፕዴት ምግባሩ ማሽ ንገብር ኢና ምናልባሽ ንውሕድ በለ ግዜ ክኸውን ይኽእል ክሳብቲ ዓቕሚ ናይቲ ሚኒስትሪ ጥዕና ዝፈቐዶ ይግበር ይትግበር በብእዋኑ ተጣዕሽ ሓንቲ ምናልባሽ ጋናውን ኣብ መስርሕ ዘላ እታ ናይ ሃይድሮተራፒ እዩ ተጣዕሽምና ኩሉ ግዜ ዓመት እውን ተጣዕሽሙ ንገብር ግን ናይ ባጀት ናይ ገለ ተጣዕሽምታት ስለዝመፅእ ቀስ ኢልካ ተጣዕሽሙ ዝሕሰብ ኣብ መደብ ኣሎ ብዓመታት ንክንገብሮ ሕጂ ድሕሪ ወርሒ ድሕሪ ክግበር መደብ ኣሎ ተቐንዲ ንሳ እያ ካልእ ሓድሽ መሳርሒታት ተዳሃልዩ ብደረጃ ዓለም ዝመፅእ ኣብ ዝኾኑ ከም ኩነታት ንጣዕሽሙ ናይቲ ሃገር ኣብ ግምት ኣትዩ ይመፅእ ብዝሓተትናዮ ከዓ መፀናዮ መፅእ ንሕጂ ዘለና ንጣዕሽሙ ግን በዚ ዘለና ኣኹል ዳይሬክተር ማእከል ፊዚዮተራፒ ኣስመራ ዶክተር ብርሃነ ሓያሉ ኣብ መወዳእታ ህዝቢ ጥዕንኡ ንምሕላው ኣፍልጡ ኣብ ጥዕና ክበርኽ ብምዝኽኻር ባህላዊ ፍወሳ ኣብ ኩሉ ሕብረተሰብ ብሓፈሻ ኣብ ህፃናት ድማ ብፍላይ ኣሉታዊ ሳዕቤናቱ ልዑል ብምዃኑ ዜጋታት ዝኾነ ፀገም ምስ ዘጋጥሞም ናብ ትካላት ጥዕና ክመፁ ተላብዮ ማእከል ፊዚዮተራፒ ኣስመራ ብዘይካቶም መዓልታዊ ዝመፁ ሓደስቲ ተገልገልቲ ዕለታዊ ካብ 200 ክሳብ 250 ቀወምቲ ተገልገልቲ ከም ዘእንግድ ሰነዳቱ የመልክት ሕብረት ተራድኦ ናይ ፀባ ከብቲ ዞባ ደቡብ ጥምረቱ ብምሕያል ቀረብ ፀባ ንምርግጋጽ ኣበርቲዑ ክሰርሕ ምዃኑ ኣብ ከተማ መንደፈራ ኣብ ዘካየደ ኣኼባ ገሊጾም ኣቦ ወንበር ናይቲ ሕብረት ኣቶ ንጉሰ ሃይለ ኣብ ዘስምዐ ቃል ኣብቲ ዞባ ቀረብ ፀባ ንምዕባይ ብዝተኻየደ ጻዕሪ እቲ ዞባ ብፀባ ነብሱ ክኢሉ ናብ ኣስመራ ክልእኽ ከም ዝበቕዐ ጠቒሱ ናይ ምፍራይ ዓቕሙ ዝያዳ ንምዕባይ ጻዕርታቱ ቀጻሊ ከም ዝኾነ ብሪሆም ሕብረት ተራድኦ ናይ ፀባ ከብቲ ዞባ ደቡብ ኣብ መንደፈራን ደቀ ምሓረን ትካላት መዐሸጊ ፀባን መመስርሒ ምግቢ እንስሳን ተኺሉ ነጣጠፍ ከም ዘሎ ዝጠቐሰ ኣቶ ንጉሰ እቲ ተራድኦ ብዝሕዚ ሕለባ ከብቲ ናብ 11,000 ክብ ብምባል ዓመታዊ ልዕሊ 16 ሚልዮን ሊትሮ ፀባ ከፍሪ ኣብ ዝኽእለሉ ደረጃ በፂሑ ከም ዘሎ ሓቢሮም
بزي كازي أب كتماتات من دفرا سجنيتي دباروا عدو خالان دك أمحرن شمونت دكانات مشت أبا بمخبات فرياتون هزبي برتع واقع يقرب كمزلو بمحبار أب استفلالين وأسان زوباتات نلمعات حملاي مقب انسسا زوعل لعل كلتا 253 هكتار مريت بمحدار زوبا كم اتفاقدلون يتقامل كمزلون آتو نقص وسي خبرهم حلافي جانفر منيستر حرشا زوبا دوبوب آتو باهتا تيودروس بوغونو حبرت ترادو نايت أبا كبتي زوبا دوبوب بدرجة هاجر بأبنس تقاس نتفتات يكايد كمزلو بمحبار سسينن زلوا بفالون حامريان زعينة كبتي مرأيا نايت زكايدو زلو تسعر مخاني بريهم أمزازم نايت آخيبا حلافي كفلي قطباو لمعات زوبا دوبوب آتو تسفات ينقرماي تحبرت نزلوا باللجاتات عاقبو قرب صبا بتعاصافن معباي ابرتيعو كسرح بملباو من محدار زوبا دوب اب غونو مهلاو ارغاغيصوم باديمو زنبره مريت ناب نبر نمبلاس بኦንድ ድማ ማይን حمدን بمعقاب حرشاو مهرتي نمخعبات حرستت بب خبابيوم مس كراماتيوم زقدادم زلوم ابنو زوبا غالا نفحي نبرتي عدتات مرحانون عدو عدادن ابز قنيات زي زكايدو زلو ماتتاو نطفتات دما اكال نايزيوم فورتنا بامنت نزدالو تصبصاب ابسرات ولده كتقربيام نبرتي عدتات مرحانون عدو عدادن نزوبا غالا نفحي ماين حمدن بمعقاب حرشاو اتوتاونتوم نمخعبات غراوتوم نمحرس يدالو لهم أما حدار عدو عداد أتو قبر كيدان تولد برهاني إرينا بزهابو حبريتا اتماتوت أكل نايتي بدرجة هاجرز السلاسل زلو وفراو نتفتات مخانو بمملكات لعلي 300 هكتار مريت نمعمام معالتاوي لعلي 700 نبرت النوافرو بلعول تقداس نتي سرحو كم زلو قليتهم كاب نبرت عدو عداد ويزرو نعمة أحمدن أتو قبر سلاسة أجاين بقديهم ماين حمدن معقاب كينيوم كلخال فقر مريت أب معباي اتوتاو النتون لعلو إجامس لزلو نمعواتو بوهدتي سرحو مهلاو ማረጋጊጦም ካብ ነበርት መርሓኖ አቶ ብርሃነ ሞባእ ድማ ክራማት ቅድሚ ምጅማሩ ከባቢኦም ዛልዮም ንሕርሻን ምድላው አበርቲዖም ይሰርሑ ከም ዘለው ብምሕባር ስለቲ መንግስቲ ዝገብረሎም ናይ ትራክተር ሓገዝ አመስጊኖም ህዝቢ ብግቡእ ከይወደብካ ዝዕወት መደብ የለን ዝበለት አነባባሪት መርሓኖ ወይዘሮ ንግስቲ አብርሃም በግዲያ ህዝቢ ነቲ ማእተታው ስራሕ ብልዑል ተገዳስነት የሰላስሎ ከም ዘሎ استمدب عمام كساب زازم دما بحيال نحن توفاينتن كسرح مخانو مانتيرام تساتفت ماتو تاموداتا نتمدب نمعوات ابرتيعم كم سرحو بمرققات ناد معنت زكايد زلو سرح زلوهم حسرت مسارحيتات كفتح لهم ازخا خيروم الو زينة تفتصيم له برمشات